እግዚኣብሔር ኣምላኽ ዝተመስገነ ይኹን ስለዚ ረፍዲ እዚ። ኣምላኽና ህያው እዩ። እግዚኣብሔር ንመዘምራን ይባርኮም። ምስቲ ኣጋጢሙ ዘሎ ኩሉ ኩነታት ጠጠው ኢሎም ስለ ዘገልግሉ ዘለዉ ኣምላኽ ይባርኩም። ቀጥታ ናብ ቃል ኣምላኽ ክንከይድ ኢና። ቅድሚኡ ግና ጸሎት ክንገብር ብትሕትና ብምሕረት ኣምላኽ ክሓተኩም እየ። እግዚኣብሔር ይመስገን። እግዚኣብሔር ኣምላኽና፣ ንስኻ ኣምላኽ ኢኻ። ኣብ ዘበን ኩሉ ከማኻ ዝበለ እግዚኣብሔር የለን። ነገስታት ይመጹ ይሓልፉ ድማ፣ ብዙሓት ሓያላት ተሲኦም ይኸይዶም ድማ፣ ንወንጌል ዝቃወሙ ብዙሓት ተሲኦም ሓሊፎም ድማ፣ ንስኻ ግና ከም ቀደምካ ኢኻ እግዚኣብሔር። እግዚኣብሔር ኣምላኸ፣ ክብሪ ይበካ ኣለኹ በዚ ንግሆ እዚ። እግዚኣብሔር ኣምላኽ፣ ምድርና ኣብ ትርበጸሉ ዘላ እዋን ንስኻ ኣብ ዙፋንካ ኢኻ እግዚኣብሔር። እግዚኣብሔር፣ ከም ቃልካ ጠጠው ኢልና ኣለና። ንስኻ ኣብ ቦታኻ ኢኻ እግዚኣብሔር። እግዚኣብሔር ኣምላኸ፣ እንሆ ንህዝብና፣ ንምድርና፣ ንዓለምና እግዚኣብሔር ኣምላኸ፣ በዚ ሰዓት እዚ ሒዝና ናባኻ ነቐርብ ኣሎና። ጎይታ፣ ንስኻ ክትበጽሕ ይጽሊ ኣለኹ። እግዚኣብሔር ኣምላኸ፣ ይጽሊ ኣለኹ፣ ንስኻ ጉዳይና ክትርኢ። ሽግርና ክትርኢ እግዚኣብሔር። ብዙሓት ሰባት እግዚኣብሔር ኣብ ሆስፒታላትን ኣብ ቤቶምን ኮይኖም ይጭነቁ ኣለዉ። እግዚኣብሔር ኣምላኸ፣ ንስኻ ኣዒንትኻ ቋሕ ከተብል፣ ናብ ምድርና ኣቢልካ ክትጥምት እሞ እግዚኣብሔር ብወድኻ ብየሱስ ክርስቶስ ዝረኸብናዮ ምሕረት ጌርካ ክትጥምተና ይጽሊ ኣለኹ በዚ ምሸት፣ በዚ መዓልቲ እዚ። ጎይታየ፣ ኩሉ ክብሪ ንዓኻ ይኹን። ቃልካ ከነንብብ ከለና እግዚኣብሔር እስኻ ምሳና ክትከውን ይጽሊ ኣለኹ። እግዚኣብሔር፣ ማንም መምህር የለን። መን ምዃነይ ይፈልጥ እየ እግዚኣብሔር፣ ንስኻ ግና ብቓልካ ንህዝብኻ ኣብ ዘዘለዎ ክትበጽሖ ይጽሊ ኣለኹ። ኣምላኸየ፣ ኩሉ ክብሪ ንዓኻ ይኹን። ኩሉ ኣብ ኣምልኾን ስግደትን ብምሉኡ ንዓኻ ንበይንኻ ይኹን፣ ብየሱስ ስም ኣሜን። እግዚኣብሔር ይመስገን። ከመይ ቀኒኹም ብሩኻት? ንሓያለ ግዜ ኢና ዘይተረኣኣና ዘለና፣ ግና ኣብ ዘዘለኹሞ እግዚኣብሔር ምሳኹም ይኹን። እቶም ብመገዲ መስመር ኩሉ ግዜ ትከታተሉና እውን እግዚኣብሔር ምሳኻትኩም ይኹን። ሕጂ ግና ኩላትና፣ ኣይ ቲንክ፣ ደቂ መስመር ኮይንና ኢና መስለኒ፣ ግና እግዚኣብሔር ከኣ እዚ ዕድል እዚ ስለ ዝሃበና፣ ኣብቲ ዘለናዮ ኮይንና ቤተ ክርስቲያን ክንካፈል እግዚኣብሔር ስለ ንዕኡ ዝኸውን መሳለጥያ ስለ ዝገበረልና ክብሪ ንስሙ ይኹን። እግዚኣብሔር ይመስገን። ሎሚ ፍቓድኩም እንተ ደኣ ኮይኑ፣ ኩላትኩም ኣብ ቀዳማይ ጴጥሮስ ካልኣይ ምዕራፍ ከነውጽእ ኢና ኩልና እሞ፣ ካብዚ ጽሑፍ እዚ ብዙሕ ኣይከልግስን እየ። ገለ ጥቕስታት ክወስድ እየ፣ ደሓር ግና እቲ መብዝሕትኡ እቲ ትምህርቲ ኣብዚ ጽሑፍ እዚ ይህሉ። ካብ ምዕራፍ 4 ቁጽሪ 9 ዘሎ እዩ እቲ መልእኽትና። እዚ ኢለ ድማ እየ ኣርእስቲ ሂበዮ ዘለኹ፣ መንፈሳዊ መስዋእቲ ንቅዱስ ክህነት። ኩልና ከም እንፈልጦ መቸም ኣብዚ ዓመት እዚ ከም መሪሕ ጥቕሲ ሒዝናዮ ዘለና እዚ ቁጽሪ 5 ዘላ እያ። ከምዚ ድማ እያ ትብል ንሳ፣ ንስኻትኩም እውን ከም ህያዋን ኣእማን ኮንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። እግዚኣብሔር ይመስገን፣ እዚ ነገር እዚ ኢልና ምጀመርና። ብድሕሪኡ ዘሎ ገለ ድሕሪ ባይታ ቀዳማይ ጴጥሮስ ቀዳማይ ምዕራፍ ስጋዕ ካልኣይ ምዕራፍ ሳልሳይ ጥቕሲ ዘሎ ጽቡቕ ገይሩ ነቲ ሓሳብ ፈሊምዎ ኣሎ። ጴጥሮስ ነዚ ጽሑፍ እዚ ክጽሕፍ ከሎ ኣብ ርእሱ መን እዮም ነይሮም ንዝብል ሕቶ ክምልስ ከለኹ ከምዚ ይብል ኣብቲ ቀዳማይ ጥቕሲ፣ ኣብ ኩሉ ብምኽንያት እምነቶም ተሰዲዶም ፋሕ ኢሎም ንዝነበሩ ኣመንቲ እዮም። ብርግጽ ከምቲ ኣብ ፈቐዱ ፋሕ ኢሉ ዘሎ ህዝብና ከምኡ ዝኣመሰሉ ፋሕ ኢሎም ዝነበሩ እዮም። ስለምንታይ እዩ እዚ ተጻሒፉ እናበልና ክንከይድ ከለና ኣሕዋት ፓስተር ጀሚሩ ሓውና ዳንኤል፣ ዮሴፍ፣ ዘሌ ወዘተ ዝኣመሰሉ ኣሕዋትና ስለዚ ነገር እዚ ኣብዚ 2020 ዝጀመርናዮ መሪሕ ጥቕሲ ብዙሕ ብዛዕባኡ ተማሂርና ኣለና። ኣሕዋትና ናይ ሜድያ ዳታቤዝ ኣቐሚጦምልና ኣለዉ ወይ ከምኡ እውን ኣብ ዩቱብ ከይድና ክንረኽቦ ንኽእል ኢና። እቲ ድሕሪ ባይታ ናይቲ ትምህርቲ። ኣብኡ ግን ሓደ ሰለስተ ነገር ግና ኣነ ነዚ ንግሆ እዚ ዝኸውን ጠቕሊለ ካብተን ቀዳሞት ጽሑፋሲ ካብታ ቀዳመይቲ ምዕራፍን ስጋዕ ካብ ቀዳማይ ምዕራፍ 1 ስጋዕ ካልኣይ ምዕራፍ ቁጽሪ 3 ዘሎ ሰለስተ ሓሳብ ነዚ ከም መእተዊ ዝኾነኒ ወሲደ ኣለኹ። እታ ቀዳመይቲ ኣብ ቀዳማይ ጴጥሮስ ሳልሳይ ምዕራፍ ቁጽሪ 5 ዘላ እያ። እንታይ ንምድብል ሓሳብ እየ ድርኢ ነይረ? ብቓሉ ናብ ጎይታ ክንመጽእ። ሰለስተ ነገራት እየ ኣብዘን ነገራት እዚአን ተዓዚበ። እግዚኣብሔር እተን ሰለስተ ነገራትሲ እዚአን ዝብላ፣ ብቓሉ ናብ ጎይታ ክንመጽእ፣ ብቓሉ ኢና እንነብር፣ ብቓሉ ድማ ኢና ንዓቢ። ዝመጻናዮ ናብ ጎይታ ብቓሉ እዩ። እንነብሮ ብቓሉ እዩ። እንዓብዮ ኩሉ ድማ ብቓሉ እዩ፣ እዩ እቲ ሒዘዮ ዝነበርኩ። ስለዚ ኣብ ቁጽሪ 3 ከምዚ ኢሉ፣ እቲ ንዘይሓልፍን ንዘይረክስን ዘይጽምሉን ኣብ ሰማያት ኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ሙታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ይባረኽ። እግዚኣብሔር ይመስገን። ብናይ የሱስ ብትንሳኤ፣ ብሓድሽ ትንሳኤ ዝወለደና ትብል ኣላ ኣብኣታ ሓሳብ። በዚ ኢና ዝተወለድና። ናብ ጎይታ ዝመጻና ሲ ብናይ የሱስ ክርስቶስ ብሓድሽ ትንሳኤ ኢና ናብ ድሕነት መጺና። ኣብ ቁጽሪ 22 ከዓ ከምዚ ይብል ኣሎ። ቀዳማይ ምዕራፍ እየ ዘለኹ ሕጂ እውን። ብቓሉ ኢና እንነብር። ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም፣ ንሓቂ እናተኣዘዝኩምን ግብዝና ንዘይብላ ፍቕሪ ኣሕዋት ንነፍሲ ወከፍኩም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። እግዚኣብሔር ይመስገን። እታ ቃል ደልየያ ዘለኹ ኣብታ ካልኣይቲ ሓሳብ ከኣ ካብ ዘይጠፍእ ዘርኢ እምበር ካብ ጠፋኢ ኣይኮንኩምን እትብል ዘላ ቃል እንተ ደኣ ርኢናያ፣ ከነስምረላ እንተ ደኣ ደሊና። እታ ሳልሰይቲ ሓሳብ፣ ብቓሉ ድማ ኢና እንዓቢ ትብል ድማ ንሳ እያ። ስለዚ ቀዳመይቲ፣ ብቓሉ ኢና ተወሊድና፣ ብቓሉ ኢና ንነብር፣ ብቓሉ ድማ ኢና እንዓቢ። ኣብ ምዕራፍ 2 ቁጽሪ 3ስ ከምዚ ኢሉ ኣሎ። እግዚኣብሔር ህያዋይ ምዃኑ ጥዒምኩም እንተኾንኩምሲ፣ ብኡ ድማ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። እግዚኣብሔር ይመስገን። እዚ ነገር እዚ ክንርኢ እንተ ደኣ ኮይንና፣ ናይ ብዛዕባ ምዕባይ ክንርኢ እንተ ደኣ ኮይንና፣ ሕፃን እዩ መስለኒ ንመጀመርያ ግዜ ኣብ ርእስና ዝመጽእ። ጴጥሮስ እውን ንሱ እዩ ተገይርዎ ዘሎ። እዞም ደቀይ ክውለዱ ከለዉ ሲ የገርሙኒ ነይሮም። እዚ ቆልዓቱ ይውለድ እሞ ኩሉ ሰብ ጽቡቕ ትርኢት፣ ክንደይ ከሽኩር እዩ፣ ገለ መለ እዩ ድብል። ግን ትሪኦ ዘለኻ ናይ ብሓቂ ክንዛረብ ተኾይና፣ ሓደ ምንም ሄልፕለስ ዝኾነ ቆልዓ ደቂሱ ዕምትምት ድበለ ምንም ነገር እኮ ዝረአ የብሉን። ግና ተመሊስካ ድማ እንተ ርኢኻዮ፣ ነቲ ጸባ ግና ይብህጎ እዩ እሞ፣ እንዳሰተየ፣ እንዳሰተየ፣ እንዳሰተየ ክኸይድ ከሎ ግና እንዳዓበየ፣ እንዳዓበየ፣ እንዳዓበየ ይኸይድ። ተመሊስካ ክትሪኦ ከለኻ ድማ እምበር፣ ኣብተን መጀመርያስ፣ ህይወት ሕፃን፣ ሕጂ ዝተወልደ ሕፃን እናሓሰብና እንድሕር ተዛሪብና፣ ከመይ ጌርኩም ትግምግምዎ እንተ ዝብል፣ ደቂሱ እዩ ዘሎ፣ ይትስእ፣ ጸባ ይሰቲ፣ ይድቅስ፣ ይድቅስ፣ ይትስእ፣ ይድቅስ፣ ይድቅስ፣ ይትስእ፣ ይድቅስ፣ ይድቅስ፣ ይትስእ፣ ይድቅስ። እንተሪኦሞ ምንም ዝንቀሳቐስ ነገር የብሉን ሕፃን። ግን ብመጠን ዝበልዖ ግና እቲ ለውጢ ምስ ግዜ እንዳረኣኻዮ ትኸይድ። እንታይ ክብል ደልየ ነዚ ዝዛረብ ዘለኹ? ኣብ ቤት ኣምላኽ ኣብ ንነብረሉ ግዜ ዘለና፣ ኣብ ዘበንና ኩሉ ኣብ ዝተነበርናሉ፣ እንድሕር ቃል ኣምላኽ ዘይተንብብን ዘይተዓብን እንተ ደኣ ኮይንካ፣ ናይ ግዜ ሕቶ እዩ፣ እንዳዓለኻ ክትከይድ ኢኻ። ቤተ ክርስቲያናት ብዝተፈላለየ መጠን፣ ሕጂ እኳ እዚ ሕማም እንሀለ ኣጋጢሙ ከምዚ ኢልና ተፈላሊና ኣለና። እንኳዕ ቤት መቕደስ እዚ ቢልዲን እዚ እንኳዕ ኣይኮነ። እግዚኣብሔር ይመስገን፣ ናይ ሓድሽ ኪዳን ቤት መቕደስ ንሕና ኢና። ምንም ዕቤት ዘለዎ ነገር ኣይምረኣናን ነርና ማለት እዩ። ምንም ምንቅስቃስ ዘለዎ ኣይምረኣናን። ሕጂ እዚ ተዝኸውን ቤት መቕደስና እሞ ቃል ኣምላኽ ኣብ ውሽጥና እንተዘይህሉ፣ እግዚኣብሔር እቲ ኣባና እንተዘይህሉ ነይሩሲ፣ እቲ ቃል ኣምላኽ ኣባና እንተዘይህሉ ነይሩስ፣ ምንም ከይገበርና ምኾንና ነርና። ግን ኣብ ማእኸልና ድማ ከምኡ ይረአ እዩ። ንሪኦም መንእሰያት ኣብ ማእኸልና ይዓብዩ፣ ዓብዩ፣ ዓብዩ እሞ ኣብ ገለ ደረጃ ምስ በጽሑ ይኸዱ። ምኽንያቱ ኩሉ ግዜ ብቓል እግዚኣብሔር ኣይዓብዩን እዮም ዘለዉ። ዝተፈላለየ ምኽንያት ክትብዎ ትኽእሉ ኢኹም። ሰባት እውን ጃስቲፋይ ክገብርዎ ይኽእሉ እዮም። እዚ ኮይኖም፣ እዚ ኮይኑን፣ እዚ ኮይኑን። ግን ናይ ሰብ ውድቀት ቁጽሪ ሓደ ቃል ኣምላኽ ኣብ ውሽጡ ስለ ዘይተነድቀ ጥራይ። ቃል ኣምላኽ ኣብ ውሽጡ ዘለዎ ሰብ ክወድቕ ኣይክእልን እዩ። ይደፍእ፣ ድፍኢት ይመጽእ፣ ንፋስ ይመጽእ፣ ጸቕጢ ይመጽእ፣ ፕሮሰኪሽን ይመጽእ። ሎሚ ኣብ መሓውር ኮይኖም ብእምነት ይብርትዑ እዛን ካብ ኣብ ዓበይቲ፣ ኣብ ዝጠዓመ ቦታ ዘለዉ ናይ ኣምላኽ ሰባት። ጀነራላይዝ ንምግባር ዘይኮነሲ፣ ዘለኻዮ ቦታ ቃል እግዚኣብሔር ኣብ ውሽጥኻ እንተ ደኣ ተኺሉ፣ ካብ እግዚኣብሔር፣ ጳውሎስ ምሽ ከምኡ ኢሉ ኣብ ሻምናይ ምዕራፍ ሮሜ፣ ካብ እግዚኣብሔር ክፈልየና ዝኽእል የለን፣ ካብ ፍቕሪ ኣምላኽ ክፈልየና ዝኽእል የለን ኢሉ። ምኽንያቱ ሓንሳብ ቃል ኣምላኽ ኣብኡ ተኾይኑ ዝኾነ ዓይነት ድፍኢት ካብ ቤት ኣምላኽ ክፈልዮም ኣይክእልን እዩ። ስለዚ ንደቅና ጥራሕ ዘይኮነስ ንነፍስና። ኣብዚ ብዙሕ ወገን ብዙሕ ዝምህረሉ ዘሎ ግዜ ሶሊድ ዝኾነ ቃል እግዚኣብሔር ግና ባዕልና ክንሰቲ ይግባእ እዩ። እግዚኣብሔር ይመስገን። ናብቲ ቀንዲ መልእኽትና ቅድሚ ምስጋርና ከምዚ ክብል ይፈቱ። ጴጥሮስ ዘብርሆ ዘሎ ሓሳብ ብጠቕላላ ክነግረኩም እየ እሞ ድሕሪኡ ናብቲ ሓሳብና ክንከይድ ኢና። እግዚኣብሔር ይመስገን። ኣብዚ ዘንበብናዮ ቃል ዋላ ኣብቲ ቀዳማይ ሓሳብና ዝበልኩኹም ከምዚ እዩ ዘሎ። ህዝቢ ኣሎ፣ ኣይሁድ እዮም። ካህን ኣሎ፣ ሌዋዊ እዩ። ቤት መቕደስ ከ ኣሎ። እታ ቤተ ክርስቲያን፣ እታ ናይ ሽዑ ዝነበረት በዚኦም እያ ትኸይድ ነይራ። እቶም ህዝቢ ናብቲ ካህን ይመጹ፣ እቲ ካህን ድማ ሒዝዎም ናብ ቤት መቕደስ ይኣቱ። እዚ ነገር እዚ ኣብ ርእሱ ገይሩ እዩ ዝነብር ነይሩ። ኣሚን። ብዙሕ ግዜ ካብ ናይ ኦርቶዶክስን ካቶሊክን ባክግራውንድ ተመጺና ተመሳሳሊ ነገር እዩ ዘለዎ። እቲ ህዝቢ ዘለዎ ኩሉ ሒዙ ናብቲ ካህን ይኸይድ። እቲ ካህን ድማ ኣብቲ ቤት መቕደስ ኮይኑ ስለቲ ህዝቢ የማልድ። እዚ ድማ ካብቲ ኦሪት ዝመጸ እዩ። ሕጂ ነታ ቃል ንርኣያ፣ ቀዳማይ ጴጥሮስ 2:5። ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጽኩም። ሰለስተ ሕቶ ገይሩ ኣለዉ። እንታይ ዓይነት እንተ ደኣ ኢልና፣ ከም ህያዋን ኣእማን ክትኮኑ ይደሊ ኣለኹ ይብል ኣሎ። እንታይ ዝገብሩ? ቅቡል ዝኾነ መንፈሳዊ መስዋእቲ ዘቕርቡ። ንምንታይ ዝኸውን እንተ ደኣ ኢልና ድማ፣ ንቅዱስ ክህነት ዝኸውን መንፈሳዊ ቤት ዝተሃነጹ ምእንቲ ክኾኑ እያ። ቁጽሪ 5 ቅድሚ ምርኣና ግን ቅድሚያ ኣላ ሓንቲ ጥቕሲ፣ ቁጽሪ 4 እያ። ንሳ ድማ፣ እታ ቁጽሪ 5 እንተ ደኣ ርኢናያ፣ ንስኻትኩም እውን ኢላ እያ ትጅምር ዘላ። ቁጽሪ 5 እሞ ውሰደለይ። ንስኻትኩም እውን ትብል ኣላ። እታ እውን ትብል ዘላ መስተጻምር፣ ኮንጃንክሽን እዩ። እንታይ እያ ተረድኣና ዘላ? ቅድሚኡ ዝተገብረ ነገር ኣሎ ማለት እዩ። ምስ ገለ ከተናጻጽር ከለኻ ኢኻ ነቲ ናይ ትግርኛ እውን ትጥቀመሉ። ምስ ገለ ዝበልካዮ ነገር ከተስዕቦ ከለኻ፣ ንዑ እያ ተመልክት ዘላ። ስለዚ እንታይ እዩ ዝብል ዘሎ እንተ ደኣ ኢልና፣ ቀጥታ ናብታ ቅድሚያ ዘላ ፍቕዲ ኢና ክንከይድ ዘለና። ስለዚ ንሳኻ ቁጽሪ 4 እያ። ከምዚ ይብል ኣሎ። ናብቲ ብሰብ ንዑቕ ዝኾነ፣ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። ናብቲ ህያው እምኒ ማለት ክርስቶስ እዩ እቲ እንህነጾ። ስለዚ እቲ ኣብ ሓምሻይ ጥቕሲ ክብለና ዝጸንሐ ሰለስተ ክንኮኖ ዝደልየና ነገር ካበየናይ እንዳሓሰበ እዩ? ሓደ ህያው ዝኾነ ነገር ኣቐሚጥልና ኣሎ ጴጥሮስ። ንሱ ድማ ክርስቶስ እዩ። እቲ ህያው እምኒ ንሱ እዩ። ህያው እምኒ ኣሎ። ንስኻትኩም እውን ናብዚ እምኒ እዚ ኢኹም ትህነጹ እዩ ዝብል ዘሎ። እቲ ነደቕቲ ዝነዓቕዎ ንሱ ርእሲ ማእዝን ኮነ ዝብል፣ እቲ ኣብ ኩርናዕ ዝቕመጥ ንኹሉ ምኽንያት ናይቲ ቢልዲን መለክዕ መገመቲኡን ኩሉ ነገሩን ዝገብርሉ ኩርናዕ እምኒ ኣብኡ ቀጺልና ኢና እንደቕ። ካብኡ ድማ ኢኻ እንዳነደቕካ ትኸይድ። እታ ኣብቲ ህያው እምኒ እቲ ተነደቑ ዝብሎ ዘሎ ቃል ንዑ እዩ። እግዚኣብሔር ይመስገን። ቀንዲ መልእኽተይ ግና ክወስደኩም ብሩኻት። እቲ ቀንዲ መልእኽተይ ንሎሚ ሒዘዮ ዘለኹ ግና ብዛዕባ እቲ ህንጻ፣ እቲ ቀዳማይ ክፋል ናይታ ጥቕሲ 5 ብብዙሕ መገዲ ርኢናዮ ኢና። ገለ ኣብቲ ኣሕዋተይ ዝገበርዎ ኣልጊበ ክነድቕ እንተ ደኣ ኮይነሲ፣ እንተ ደኣ ኮይኑስ ንሳ ነታ ቁጽሪ 5 ከምዚ ጌርና እሞ ንገልብጣ፣ ምናልባት ትፈኩስ ትመስለኒ። ከምዚ ኢላ እንድያ ደላ፣ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ብኻልእ ኣዘራርባ ዝብሎም ዘሎ፣ ቅዱስ ክህነት ዝኾነ፣ ቅቡል ዝኾነ መንፈሳዊ መስዋእቲ ከተቕርቡስ ናብ መንፈሳዊ ቤት ተሃነጹ እዩ ዝብሎም ዘሎ። እዚ ጀስት ካብቲ ናብቲ እየ ገልቢጠየን። ሽዑ ንምንታይ ከምኡ ገብር ከም ዘለኹ ክንሪኦ ኢና። ሰለስተ ሓሳብ ስለ ሂብና ዘሎ። ስለዚ ካብዚ ሰለስተ ሓሳብ እዚ ገለ ነገር ክንርኢ ኢና። ብዛዕባ እቲ ኣርእስተይ ዝበልኩኹም፣ I don't know፣ መንሽን ገይረ ተኾይነ፣ መንፈሳዊ መስዋእቲ ንቅዱስ ክህነት ኢለ እየ ሒዘዮ ዘለኹ እቲ ቃል ናይ ሎማዓንቲ። ስለዚ ድማ እዩ ስለዚ እዘን ሰለስተ እዚአን ሓሳብ ጌርና ክንዛረብ ባህ ይብለኒ። ሓደ፣ መን እዩ መስዋእቲ ዘቕርብ? ክልተ፣ እንታይ መስዋእቲ እዩ ኸ እቲ ዝቐርብ? ሰለስተ፣ ብኸመይ እዩ ኸ መስዋእቲ ዝቐርብ? መን እዩ ዘቕርቦ? እንታይ እዩ እቲ ዝቐርብ? ብኸመይ እዩ ኸ ዝቐርብ? ስለዚ እቲ መን እዩ ንዝብል ሕቶ ኩሉ ብየሱስ ዳግም ዝተወልደ ሰብ እዩ ነዚ ነገር እዚ ተጸዊዑ። ምኽንያቱ ጻውዒትና እንተ ደኣ ኢልናዮ፣ እቲ ዓንተ ወይ ቀዲ ከምዚ ገይረ ሮቴት ዝገበርኳ ንቅዱስ ክህነት እዩ እቲ ጻውዒትና። ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢልዎ ዘሎ። ስለዚ ኣብቲ ብሉይ እንተ ደኣ ርኢናዮ፣ እቲ ኣገልግሎት ክህነት ዝገብር ካህን እዩ። ካህን ጥራሕ ከ ኣይኮነን፣ ሌዋዊ ይኸውን ኣሎ። ካብ ማንም ህዝቢ ከዓ ክኸውን ኣይክእልን እዩ፣ እስራኤላዊ ክኸውን ኣለዎ። ስለዚ ካብ እስራኤላውያን ሌዋዊ፣ ካብ ሌዋዊ ድማ፣ ካብቶም ሌዋውያን ድማ እቶም ካህናቶም፣ which ኩሎም እዮም ንክህንነት ተጸዊዖም፣ ግና እቲ ካህን ንሱ ጥራሕ እዩ ነዚ ኣገልግሎት እዚ ክገብሮ ዘለዎ። እዚ ግና ጴጥሮስ እንታይ ይብላ ኣሎ? ንቅዱስ ክህነት ዝኸውን መንፈሳዊ ቤት ተሃነጽኩም ይብል ኣሎ። እምበኣር ኣነ ንስኻትኩምን ጻውዒትና ነዚ ክህንነት እዚ እዩ። ኣብ ቁጽሪ 9 ተዳሪናዮ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ ክትኮኑ። እታ ናይ መንግስቲ ክህነት ትብል ዘላ ረእይዋ። ነዚ ነገር እዚ ኢና ተጸዊዕና። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። እግዚኣብሔር ይመስገን። ስለዚ ኣነን ንስኻትኩምን ነዚ ነገር እዚ ኢና ተጸዊዕና። መን እዩ እቲ ካህን ንዝብል ሓደ ይሰምዖ ነይረሲ፣ ከምዚ ኢሉ ክምህር ከሎ፣ ሓደ ፓስተር፣ ኩልኹም ካህናት ኢኹም እሞ፣ ኩሉ ብጎይታ ዘሎ ዘበለ ኩሉ ሲ ካህን እዩ ስለ ዝበለ፣ ንዕመ እሞ ንዓ ኩልና ካህን ተኾይንና ደኣ እሞ ደይትበኒ ከገልግል ኣነ ክሰብኽ ኢልዎ። እቲ ፓስተር ዝመለሳ መልሲ ግርም ኢላትኒ። ኣነ እኮ ንቃል ቅብጥር ኣይኮንኩን እዚ ዝብል ዘለኹ፣ ቃል ኣምላኽ እዩ ኢሉ። እንድሕር እዚ ጻውዒት እዚ ኣለካ ኮይኑ ናይ ምግልጋል፣ እቲ ክህንነት ናይ ሓድሽ ኪዳን እዩ፣ ኩሉ ሰብ ንወንጌል ኪዱ ንገሩ ከም ዝተባህለ ክትነግር ኢኻ ተጸዊዕኻ። እዚ ተኾይኑ እቲ ባህግኻ ግን ንዓ፣ ተሲኻሲ ነቲ ዕዮ እቲ ፐርሱ ግበሮ፣ ድፍኣሉ። እሱ ተኾይኑ እቲ ኣብ ውሽጣኻ ዘሎ ጻውዒት፣ እስኻ ኢኻ ትውስኖ፣ ኣነ ኣይኮንኩን ንሱ እዩ ኢልዎ። ጽብቕቲ ዘረባ ገይሩ ደምዲሞ። ኣነ ኣይኮንኩን ንዓኻ ክሰብኽን ከይሰብኽን ዝበካ፣ እቲ ኣባኻ ዘሎ ድርኺት እዩ ነቲ ነገር ዘውጽኦ ኢልዎ። ስለዚ ክህንነት ናይ ሓድሽ ኪዳን ንኹሉ ሰብ ዝተዋህበ እዩ። ኦፍ ኮርስ ሊቀ ካህንና ክርስቶስ የሱስ እዩ፣ ክንሪኦ ኢና ጸኒሕና። ግና እቲ ካህን ግና ኩሉ ህዝቢ እዩ። ናብ ጎይታ ዝመጸ ዘበለ ካህን እዩ። ኣብዚ ግዜ እዚ ኣሕዋተይ፣ ኣብ ነፍሲ ወከፍ ቤትና ካህናት ባዕልና እንተዘይንኸውን ነርና እኳ ጸገም ምኾነ ነይሩ። ቀን ቃል ኣምላኽ ከምዚ ይብል ኣሎ፣ ንስኻትኩምሲ ናይ መንግስቲ ክህነት ኢኹም። ነዚ ኢኹም እተጸዋዕኹም ይብል ኣሎ ቃል ኣምላኽ። እግዚኣብሔር ይመስገን። ኣብ ራእይ 5ይ ምዕራፍ ቁጽሪ 10 ከምዚ ኢሉ ኣሎ፣ ተሓሪድካስ ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ። ንኣምላኽ ኢና ዝኾንና፣ ንኣምላኽና ዝኾኑ መንግስትን ካህናትን ገበርካዮም፣ ኣብ ምድሪ ድማ ክነግሱ እዮም። ተመለስ ንድሕሪት። ንኣምላኽና ዝኾኑ መንግስትን ካህናትን ገበርካዮም። እግዚኣብሔር ይመስገን። እዚ ነገር እዚ ተዳሪናዮ፣ ዮሃንስ ነቲ ጴጥሮስ ዝብሎ ዘሎ ኣብ ራእይ ክደግሞ ከሎ ንሪኦ። እዞም ሰባት ዝኾነ ናብ ጎይታ ካብ ኩሉ ምድሪ ተጸዊዑ ብደም ጎይታ፣ ብደም የሱስ ክርስቶስ ዝተበጀወ ዘበለ ኩሉ መሰል ውልድነት ዝረኸበ ዘበለሲ ነታ ዘላለማዊ ዝኾነ ካህን ክኸውኑ ድማ ተጸዊዖም እዮም እዩ ዝብለና ዘሎ እቲ ቃል ኣምላኽ። መሊሳ ንዓ ተመሳሳሊት ኣብ ራእይ 20 ቁጽሪ 6 እውን ከምዚ ትብል ቃል ኣላ። ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ። ናይ ኣምላኽን ናይ ክርስቶስን ካህናት ክኾኑ ምስኡ እውን 1000 ዓመት ክነግሱ እዮም ይብል እቲ ቃል። እግዚኣብሔር ይመስገን። እንታይ ክኾኑ እዮም ኢልዎም? ናይ ክርስቶስ ካህናት ክኾኑ እዮም። ናይ ኣምላኽን ናይ ክርስቶስን ካህናት ክኾኑ እዮም። ምስኡ እውን 1000 ዓመት ክነግሱ እዮም። ስለዚ ኣሕዋተይ፣ ነዚ ክውንነት እዚ ኢና ተጸዊዕና። እንታይ ኢና ነቕርብ ንዝብል ሕቶ፣ ጎይታ እዚ ግበሩ ኢሉ ቅድሚ ኩነት ዝሃበና ነገር የለን። ቅድሚያ ግና ሓንቲ ነገር፣ ሓንቲ ቃል ሰጊረ ኣለኹ ክምለስ። ዕብራውያን ግና ካህናት ኢና ተጸዊዕና፣ ሊቀ ካህንና ግና ክርስቶስ እዩ ኢለኩም ኣለኹ። ኣብ ዕብራውያን 4:14 ከምዚ ይብል። ዕብራውያን 4:14ስ ከምዚ ይብል፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዝኽእል ሊቀ ካህናት የብልናን። ብድኻምና ክድንግጸልና ዘይክእል፣ ክልተ ኔጌቲቭ ወርድስ ኣሎ ኣብኡ። እታ ዘይክእልን ዘይብልናን፣ የብልናን ዝብላ ምሰል ሓደ ፖዚቲቭ ምስ ገበርናየን፣ ኣወንታዊ ምስ ቀየርናየን፣ እተን ኣሉታዊ ዘለዋ ወርድስ፣ ካህናስ ዝድንግጽን ዝሓልን እዩ እያ ትብል ዘላ። እግዚኣብሔር ይመስገን። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን። እሞ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ሃለወና፣ ካብ ዝህልዋናስ ምእማንና ነጽንዕ። እግዚኣብሔር ይመስገን። ስለዚ እዚ ሊቀ ካህናት እዚ ብኹሉ ስለና ዝሓለፈ ንክህንነት ድማ እዩ ናብቲ ንሱ ዘለዎ ለበል እዩ ጸዊዕና። እግዚኣብሔር ይመስገን። ኣብ ቅድሚ እግዚኣብሔር ዝረኣየልና ሊቀ ካህንና ናብ ክህንነት ዝጸውዓና ክርስቶስ የሱስ እዩ። እግዚኣብሔር ዝተባረኸ ይኹን። ቁጽሪ 2 እንታይ ኢና ነቕርብ ንዝብል ሕቶ፣ ጎይታ ኣቕርቦ፣ እዚ ግበሩ፣ እዚ ግበሩ ኢሉ ዝሃበና ቅድመ ኩነት የለን። ብኸምኡ ብጎይታ ብየሱስ ክርስቶስ ብምእታው ኢና ነዚ ነገር እዚ ንረኽቦ። እቲ ካህን ኣብ ኦሪት እንተ ደኣ ርኢናዮ፣ ምስቶም ናይ ኦሪት ካህናት እንድሕር ንወዳደር ኣለና፣ እቶም ካህን ኣብ ኦሪት ዝገብሮ ነገር ነይርዎ። ካብቲ ህዝቢ እንዳተቐበለ፣ መስዋእቲ ሓጢኣት ድዩ፣ መስዋእቲ ምስጋና፣ መስዋእቲ ምህለላ፣ መስዋእቲ ሒዙ፣ ኩሉ ዓይነት መስዋእቲ ሒዙ ናብ እግዚኣብሔር ይረአ ነይሩ። ኣብ ቅድሚ እግዚኣብሔር ከዓ ቅቡል እንተ ደኣ ኮይኑ ንሱ ቅቡል እዩ። እንተ ደይ ኮይኑ ድማ ንዑ ዝኸውን ነገር ኣለዎ። እቲ ታሪኽ ስለ ንፈልጦ። ንሕና ክህንነትና ግና በቲ ኣቐዲምና ክንብሎ ዝጸናሕና ብሊቀ ካህንና ገይሩ እዩ ዝረኣየልና። እግዚኣብሔር ይመስገን። ኣብ ቅድሚኡ ዝመጽእ ደም ዲበላታት የለን። ኣብ 7:27 ከምዚ ኢሉ ኣሎ፣ ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ፣ ድሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየድልዮ እዩ እሞ፣ ርእሱ ንመስዋእቲ ምስ ወፈየ ሓንሳእን ንሓዋሩን ገበሮ። እግዚኣብሔር ይመስገን። እቶም ካልኦት ሊቃውንቲ ካህናት ዘድልዮም ኣሎ። ገዛ ርእሶም ናብ እግዚኣብሔር ክቐርቡ ኣለዎም መጀመርያ፣ ሽዑ ስለ ህዝቦም ይቐርቡ። ንሱ ግና ከምኡ ኣየድልዮን እዩ። ብዘይ ሓጢኣትሲ ኩሉ ከምዚ ኸማና ዝተፈተነ ኢልዎ ኣሎ ብዕብራውያን፣ ምሽ? ከምኡ ስለ ዝኾነ እዚ ሊቀ ካህንና ኣብ ቅድሚ እግዚኣብሔር ከም ዘለዎ እዩ ዝረኣየልና። እግዚኣብሔር ይመስገን። ምሉእን መንቅብ ዘይብሉን መስዋእቲ እዩ ኣብ ቅድሚ ኣምላኽ። እቲ ዝወፈዮሲ ተመሊሱ ደድልዮ ኣይኮነን። ጳውሎስ እኮ እዚ ነገር እዚ ገሪምዎ እዩ ንሰብ ገላትያ ከምኡ ዝበሎም። እዚ ብኸምኡ ብጣዕሚ ምስ ቀለሉሉስ ነቲ ሓንሳብ ሓንሳብ ከምኡ ንኸውን ኢና ንሕና እውን። ነቲ ብኸምኡ ብየሱስ ክርስቶስ ዝረኸብናዮ ክቡር ዋጋ እዩ ተኸፊልዎ፣ ንሕና ግና ብኸምኡ ኢና ረኺብናዮ። ስለ ዝቐለለሎም እሞ ገለ መለ ክእትውሉ ስለ ዝደለዩ እቶም ዝኣመኑ እጁ እንታይ ኢሎሞም? ንዕመ ከም ዝግበሩ፣ ከም ዝግበሩ ምሽ ደኣ ከምዚ እዩ ነይሩ፣ እንታይ ኢና ንዛረብ ዘለና ሕጂ? ናይ ብሓቂ ጎይታ የሱስ ከምዚ ኢሉ ኣብ ቅድሚኹም ስለ ስቑል ኮይኑ ዝተረኣየኩም ስንዑ ተቐቢልኩሞ፣ ደሓር ደኣ ናበይ ከተብሉ ደሊኹም? ካብ ሓቅስ እንታይ ክዕዝመኩም ጀሚሩ? ምኽንያቱ እቲ ብየሱስ ክርስቶስ ዝረኸብናዮ ምሕረት ሓንሳብን ንሓዋሩን እዩ። ካልእ መስዋእቲ ኣየድልዮን እዩ። እሱ እኹል እዩ ኣብ ቅድሚ እግዚኣብሔር። ተተመሊስካ ዝኸይድ ደም ዲበላ እንዳ ዓውልን የለን ብሩኻት። ኣብ ዕብራውያን 9:12 እውን ከምዚ ኢሉ ኣሎ፣ ብደም ዲበላታትን ምራኻትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። እግዚኣብሔር ይመስገን። ብደም ርእሱ ገይሩ ሓንሳብ ናብቲ መቕደስ ኣትዩ። ደጋጊሙ ዲበላታት እናቐየረ ምእታው ኣየድልዮን እዩ ናብኡ። ደጋጊሙ ዝተፈላለየ ሓንሳብ ግና ናብኡ ምስ ኣተወ፣ ንሕና ንገብሮ ዘለና ናብኡ እሞ ንርኢ። እግዚኣብሔር ድማ ብኡ ገይሩ ይርእየና። ንጹር ነገር እዩ። እግዚኣብሔር ይመስገን። ብየሱስ ክርስቶስ ዝተራእየ ዘበለ ኩሉ ጽሩይን መንቅብ ዘይብሉን እዩ። ሓንቲ ጳውሎስ ንሰብ ሮሜ ዝመዓዶም ነገር እሞ ክንርኢ ኢና፣ ድሕሪኡ ናብታ ሳልሰይቲ ክንሓልፍ ኢና። ጳውሎስ ከምዚ ኢልዎም ኣብ ምዕራፍ 12 ቁጽሪ 1፣ እምበኣርሲ ኣሕዋቴ፣ ንስኻትኩም ህያውን ቅዱስን ኣምላኽ ባህ ዘብልን መስዋእቲ ጌርኩም ከተቕርቡ፣ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እምበኣርሲ ኣሕዋቴ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ። ገዛእ ርእስና ኣብ ቅድሚ እግዚኣብሔር ከምቲ ዘለናዮ ኮይንና እናቐረብና፣ ኣብ ቅድሚ ብደም የሱስ ክርስቶስ ዘለና ኩሉ ንኣምላኽ ዘየኽብር ነገር ብደሙ እንዳንጻህና ኢና ክንቀርብ እንኽእል። ሎሚ እንገብሮ ነገር የለን። ብኸመይ እዩ ኸ ዝቐርብ ንዝብል፣ እታ ሳልሰይቲ ሓሳብ ናይታ ቁጽሪ 5 እያ። ንስጋኹምሲ እታ ቁጽሪ 5 እንተ ደኣ ርኢናያ እንታይ ኢልዋ ኣሎ? ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከቕርቡ ኢልዎም ኣሎ። እግዚኣብሔር ይመስገን። ኣብ ኣምላኽ ቅቡል ዝኾነ መስዋእቲ፣ እዚ መስዋእቲ እዚ እንታይ እዩ ብሩኻት? ሓደ ግዜ ዳዊት ናብ ባሴባ ምስ ኣተወ ከምዚ ኢሉ ኣሎ። ኣብ ምዕራፍ 51 ቁጽሪ 16 ተዳሪእናዮ መዝሙር ዳዊት ከምዚ ኢሉ ኣሎ። እዚ ሰብ እዚ ናብ ሓጢኣት ስለ ዝገበረ ኣብ ቅድሚ እግዚኣብሔር ከምዚ ክብል ተዛሪቡ፣ መስዋእቲ ባህ ኣየብለካን እዩ ኢልዎ። እንተዘይኮይኑስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ዎ ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ዳዊት ኣብ ንግስነት እዩ ዘሎ። ዝኾነ ዓይነት ህያብ ክህብ ዝኽእል ተኽእሎ ዝነበሮ ሰብ እዩ። ግዳ ሓንቲ ነገር ኣብ ቅድሚ እግዚኣብሔር ተረዲኡ። እዚ ብሽዑ ዝወሃብ ዝነበረ መስዋእትስ ባህ የብለካን ኢልዎ። እንተዝኸውን ነይሩስ ምገበርክዎ ነይረ። I have the ability to do it ይብል ዘሎ። ግን እቲ ልቢ ርሒቑ ከሎ ሓንቲ ነገር ክገብር፣ ምስ እግዚኣብሔር እሱ ክዓርቆ ከም ዘይክእል ፈሊጡ ኣሕዋተይ። ኣብ ዘበኑ ኮይኑስ ኣብ ዘለናዮ ህይወት ይነብር ነይሩ ዳዊት። ኣብ ቅድሚ እግዚኣብሔር ዝተሰብረ ቅጥቁጥን ልቢ እዩ ዘድምዕ። ዕብራውያን 10ይ ምዕራፍ 19ን 21ን ከምዚ ይብል፣ ስለዚ ኣሕዋተየ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ካብ ዝህልወና፣ ኣብ ቤት ኣምላኽ እውን ዓብዩ ካህን ካብ ዝህልወናስ እንታይ ኢሉ? ዓብዩ ካህን ካብ ዝህልወናስ ልብና ካብ ክፉእ ሕሊና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እግዚኣብሔር ይመስገን። ስለዚ ኣብ ቅድሚ እግዚኣብሔር ሒዝናዮ ክንቀርብ፣ እቲ ቅቡል ክንብሎ ንኽእል መስዋእቲ እዚ እዩ። ኣብ ቅድሚ እግዚኣብሔር ሲ ሃምብል ዝኾነ ልቢ እዩ ዘድልየና። ምኽንያቱ እቲ ክኽፈል ዘለዎ ኩሉ ብየሱስ ክርስቶስ ገይርዎ እዩ። ካባና ከምዚ ዳዊት ዝበሎ፣ ስቡርን ቅጥቁጥን ልቢ እዩ ዘድሊ። እግዚኣብሔር ይመስገን። ሓንቲ ኩሉ ግዜ ደጋጊምና ንዝምራ፣ ካብ መስዋእትስ ምእዛዝ ይበልጽ እንብሎ ነገር ኣሎ። እታ ይበልጽ ይዓቢ ኢና ንብል ዘለና ምሽ? ምኽንያቱ መስዋእቲ ትገብሮ ነገር እዩ። ምእዛዝ ግና ኣባኻ ዝግበር ነገር እዩ። እግዚኣብሔር ኣባና እዚ ነገር እዚ እዩ ዝደሊ። ኣብ ውሽጥና ዝግበር ነገር እዩ ዝደሊ። እንዳተደፋፋእኹ ክሰብኽ እኽእል እየ፣ እንዳተደፋፋእኹ ክዝምር እኽእል እየ፣ እንዳተደፋፋእኹ ሚኒስትሪታት ክመርሕ እኽእል እየ ወይ ግና እግዚኣብሔር ናይዚ መስዋእቲ እዚ ቀንዲ መልእኽትስ ምእዛዝ እዩ። እግዚኣብሔር ይመስገን። መስዋእቲ ኣምላኽ ስቡርን መንፈስ እዩ። እግዚኣብሔር ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንስቡርን ቅጥቁጥን ልቢ ኣይትንዕቆን ኢኻ። እግዚኣብሔር ልቡ ኣውዲቑ ኣብ ቅድሚኡ ዝቐረበ ዝንዕቕ ኣምላኽ ኣይኮነን። ኣነ ንስኻትኩምን ኣብዚ ሓድሽ ኪዳን ኣብ ቅድሚ እግዚኣብሔር በዚ ዓይነት ምምልላስ ብእግዚኣብሔር ዝመጸ ሙሉእ ዋጋ ተኸፊልልና እዩ። ንኽቡር ነገር ኢና ኸዓ፣ ንዓቢ ክህንነት ኢና ተጸዊዕና። ኣብ ስጋና ግና ዝግበር ነገር ተልዩ፣ ንዓለም ቀደም ጠንጢናዮ መጺና ኢና። ብዙሕ ዘሸግረና ህዝቢ ይኮናን መብዝሕትና። ስጋና ግና ኩሉ ግዜ ምሳና ዝንቀሳቐስ ጸላኢ እዩ። ንሱ እዩ ክወጽእ ዝደሊ ካብቲ ዝግብኦ ንላዕሊ። ብኡ ጌርና ኢና ነገልግል፣ ብኡ ጌርና ኢና ንእግዚኣብሔር ንግዝኦ። ስለዚ እዚ ነገር እዚ ኣብ ቅድሚ እግዚኣብሔር ክጸሪ ኣለዎ። ኣምላኽ ስለዚ መዓልቲ እዚ ሽሙ ይኽበር። ጸሎት ንግበር። እግዚኣብሔር ኣምላኽና፣ በዚ ሰዓት እዚ ብመድሓኒና ብጎይታና ብየሱስ ክርስቶስ ሽም ክብሪ ንበካ ኣሎና። ንስኻ ንስቡርን ቅጥቁጥን ልቢ ትብህጎ ኢኻ። ምንም እኳ እዚ ኣለና እንወሃብ ኢልና እውን ዝወሃብ እውን እንምክሓሉ ነገር ተደየለ፣ ግና ንሱ እውን ኣየድልየናን እዩ። ብወድኻ ብየሱስ ክርስቶስ ምሉእ ዋጋ ዝተኸፍለልና ህዝቢ ኢና። ናብ ምሉእ ክህንነት እተጸዋዕና ኢና። እዚ ተዋሂብና ዘሎ ናብቲ ህያው እምኒ እናተነደቕና እናዓበና ክንከይድ እግዚኣብሔር ክቡር ዝኾነ መስዋእቲ ኣባኻ ከነቕርብ፣ ንቅዱስ ክህንነት ዝተጸውዐ ሰብ ኮይንና ከነምርሕ፣ ኣብ ዘበንና ጽልዋ ክንገብር እግዚኣብሔር ክትረድኣና ንጽሊ ኣሎና። እግዚኣብሔር ኣምላኸየ፣ ስለ ዝተሸገሩን ዝተጸቕጡን ብዝተፈላለየ ኩነታት ዝሓልፉ ዘለዉ፣ ብሕማም፣ ብሽቕሎ ኣልቦነት እግዚኣብሔር ብዝተፈላለየ ኩነታት ተጸቒጦም ዘለዉ ወገናትና ንስኻ ክትሓስቦም በዚ መዓልቲ እዚ ይጽሊ ኣለኹ። ኣምላኸይ፣ ኣብ ዘበን ኩሉ ንስኻ ህያው ኢኻ። ንስኻ ጻድቕ ኢኻ እግዚኣብሔር። እግዚኣብሔር ኣምላኸይ፣ እንሆ ብየሱስ ክርስቶስ ሽም ንህዝብና ክትበጽሖም ይጽሊ ኣለኹ። እግዚኣብሔር ይመስገን። ሓንቲ ነገር ኣብ መጨረሽታ መተሓሳሰቢ ክበኩም ብሩኻትሲ፣ ኩልና ኣብ ዘለናዮ እዋን ክብድ ዝበለ ኩነታት እዩ። ነፍሲ ወከፍ ፋሕ ኢሉ እዩ ዘሎ እዚ ምእመን እሞ፣ እንተኽኢልና እግዚኣብሔር ይመስገን ንነፍሲ ወከፍ ደሃይ ኣሕዋትና ንፍለጥ። እግዚኣብሔር ኣብ ቅድሜኹም ዘሎ ሰሙን ይባርኽ። እግዚኣብሔር ይመስገን።